سلام كبرات تخاتلتي داسنا اكسترا نحجي بستدالو علتا وزيناتات اب كلل تግራይ ካብ ዘለዉ ኤርትራውያን ስደተኛታት እቶም 20 ሽሕ ጠፊኦም ምህላዎም መግለጹ ኢትዮጵያ ዘለዋ ዕዳ ከተፋኹስ ሓገዛት ምሕታታ ምልሽታት ኢትዮጵያ ሱዳናውያን መጭዋዮም ኮሶቮ ምስ እስራኤል ዲፕሎማሲያዊ ርክብ ክትገብር መወሰና ሩሲያ ዘሎ ተቃውሞን ካልእን ዝድህስስ ዜናታት ሒዘልኩም መጽለኹ ኣብዛ ቻናል ድማ ናይ ወትር ተኸታተልተነ ምዃን ሰብስክራይብ ክትገብሩ ብኽብሪ ይዕድመኩም ኣብ ክልል ትግራይ ዝካየድ ዘሎ ኩናት ገና ቀጻለ ከም ዘሎ ይገልጸሉ ኣብ ዘሎ እዋን ማዕከን ዜና ብሉምበርግ ኣስታት 20,000 ዝኾኑ ኤርትራውያን ስደተኛታት ኣበይ ከም ዘለዉ ከም ዘይፍለጥ ጠፊኦም ከም ዘለዉ ያገሊጻ እዞም ማዕስከራት ሕንጻጽን ሽመልባን ዝነበሩ ስደተኛታት ድሕርቲ ኣብ መንጎ ሰራዊት ፌደራል ኢትዮጵያን ኤርትራን ሕወሓትን ዝተኻየደ ውግእ ንሶም ኣብ መንጎ ተቐርቂሮም ድሕሪ ምጽናሕ ብዙሓት ናብ ኤርትራ ብግዴታ ዝተመልሱ ከም ዘለዉ እውን ያገሊጻ ዘላ እታ ማዕከን ከም ዝሓበረቶ ኸኣ ሓላፊ ላዕለዋይ ኮሚሽን ስደተኛ ስደተኛታት ውድብ ሕብራት ሃገራት ዝኾነ ፊሊፖ ግራንዲ ናብ ማዕስከር ስደተኛታት ማይ ዓይኒ ኣብ ዝበጽሓሉ ግዜ ካብቶም ካብ ሕንጻጽን ሽመልባን ዝመጹ ገለ ስደተኛታት ምስክርነት ከም ዝቐረበሉ ኣብቲ ምስክርነት ድማ ብዙሓት ስደተኛታት ኣብ መንጎ ውግእ ምስ ተቐርቀሩ ሃዲሞም ክሳብ በዓል ማይ ዓይኒ ከም ዝመጹ ካልኦት ከዓ ብሓይሊ ናብ ኤርትራ ከም ዝተመልሱ ከም ዝተነገረ ክትገልጽ እንከላ ኣስታት 3,000 ዝኾኑ ናብ ማይ ዓይኒ ክመጹ እንከለዉ ኣስታት 20,000 ዝኾኑ ግና ጠፊኦም ከም ዘለዉ ያገሊጻ ላዕለዋይ ሓላፊ ኮሚሽን ስደተኛታት ውድብ ሕብራት ሃገራት ዝኾነ ፊሊፖ ግራንዲ ድሕርቲ 4 መዓልቲ ዝጸንሐ ዝገበሮ ዑደት ምስ ተመልሰ ኣብ ትግራይ ዘሎ ኩነታት ብጣዕሚ ሕማቅ ከም ዘሎ ካብዚ ዘለዎ ኸኣ ከይገድድ ህጹጽ ሓገዝ ኣድላይ ከም ዝኾነ ድሕሪ ምዝራቡ ሰብኣዊ ሓገዝ ብዘይ ዕንቅፋት ከኣቱ ይጸዊዑ ከም ዝፍለጥ ኣብ ዝሓለፈ ወረ ሓደ ሽመልባን ሕንጻጽን ብፍላጥ ከም ዝተቓጸለ ዘርኢ ኣብ ልዕሊ ዝተፈላለያ ክፋላት እቲ ማዕስከራት ዕንወት ዘስዓበ ብሳተላይት ዝተቐድሐ ስእልታት ተረኣዩ ነይሩ እዚ ከምዚ ኢሉ እንከሎ ድማ ሓላፊ ቤት ምኽሪ ስደተኛታት ኖርዌይ ዝበሃል ትካል ዝኾነ ጃን ኤግላንድ ኣብ ናይ ነዊሕ ዓመታት ስርሐይ ከም ዝገይሩ ንዝተናውሐ ግዜ ሰብኣዊ ሓገዝ ተዓጽዩ ክርአ ሕልፍ ኢልካ ጥራዩ ኣጋጢምን ዝፈልጥ ደጊም ድሕሪ ሕጂ ነገራት መጽዕዳው ዝበሃል ነገር የለን ክሳብ ሕጂ ኣብ ክልል ትግራይ ሰብኣዊ ረድኤት ክበጽሖ ዘለዎ ክፋላት ረድኤት ኣይበጽሖን እዩ ዘሎ ማሕበረሰብ ዓለም ከዓ ዘሎ ጸቕጣት ክገብር ኣለዎ ክብል እዩ ነቲ ዘሎ ኩነታት ገሊጹ ዝርከብ ኢትዮጵያ በመሰረተቲ ጉጅለ 20 ሀብታማት ሀገራት ዓለምና ዘዳለውኦ ደኻታት ሀገራት ድሕሪ ለበዳዊ ሕማም ኮሮና ዘስዓበ ቆጠባዊ ሕምቀታት ዝሕግዝ ፕሮግራም ዘለዋ ዕዳ ከፋኾሰላ ሓቲታ ከም ዘላ ተፈሊጡ በዝኻ ኢትዮጵያ ኣብ ኣፍሪቃ ድሕሪ ጫድ ካልእቲ ዕዳ ከፋኾሰላ ሓቲታ ዘላ ቆጠባዊ ሽግራት ዘለዎ ሃገር ክትከውን እንከላ በመሰረት ሚኒስትሪ ፋይናንስ እቲ ሃገር ኣውፂዎ ዘሎ ሓበሬታ ኸኣ ኣብ ዝመጽእ ቀረባ እዋን እቲ ሃገር ምስቶም ኣለቃሕቲ ከተዘራረብ ከም ዝኾነት ከሳብ ሕጂ ኸኣ ኢትዮጵያ አንጻር ኮሮና ዝኾነ ክታበት ዘይሃበት ዘላ ብምዃና ዘለዎ ዓቕምታት ኣብኡ ከተወፍር ከም እትደሊ በዚ ኸኣ ናይ ልቓሕ ጸቕጢ ንምፍዃስ ሓገዝ ክትሓትት ምሳሌ ቃሕቲ ከተዘራረብ ከም ዝኾነት ይገሊጹ እቲ ብጉጅለ 20 ሃብታማት ሃገራት ዓለም ዝተዳለወ ሓድሽ ዕዳ ኣብ ምፍዃስ ዝሕግዝ ፕሮግራም ሃገራት ዕዳን ከፋኾሰለን ምሳሌ ቃሕቲ ድሕሪ ምስምማዕ ቆጠበአን ንምብርባር ገንዘባዊ ሓገዝ ከምኡ ድማ ዕዳ ንምኽፋል ካልእን ዘጠቓልል ኮይኑ መንግስቲ ኢትዮጵያ ኸኣ ነዚ ክረክብ እዩ ዝሓትት ዘሎ ሃገረ ኢትዮጵያ ኣብ ዝሓለፈ 20 ዓመታት ከሳብ ኣብ ኣሕመድ ኣብ 2018 ስልጣን ዝሕዝ ዝበዝሕ ዓመታት ዓመታዊ 10 ሚእታዊት ናይ ቆጠባ ዕብየት እንዳርኣየት ትመጽእ ዝነበረት ኮይና ብኡ ኸኣ ሓንቲ ካብተን ምዕባል ዝርከባ ሃገራት ኮይና ብዙሕ ተስፋይ ተነቢርላ ነይሩ ብድሕሪ ዝግና ለበዳዊ ሕማም ኮሮና ከምኡውን ውሽጣዊ ፖለቲካዊ ርግኣት ስኢና ኣብ ክልል ትግራይ ኣብ ውሽጣዊ ውግእ ተጸሚዳ ዘላ ብምዃና ቆጠባት ሃገር ብኸቢድ ተሃስዩ ከም ዘሎ ይዝሕበር ኣብ መንጎ ኢትዮጵያን ሱዳንን ዘሎ ናይ ዶብ ፍሕፍሕ እንዳገደደ ኣብ ዝመጻሉ ዘሎ ግዜ ኣብ ዶብ ሱዳን ዝርከቡ ብሰራዊት ኢትዮጵያ ዝሕገዙ ምልሻታት ንሰለስተ ሱዳናውያን ሸቃጦ ጨውዮም ከም ዘለዉ ተገሊጹ ናይዚ ውጽኢት ከኣቶም ዜግኦም ዝተጨውዮም ሱዳናውያን ነቲ ናብ ኢትዮጵያ ዘምርሕ ጋላባት ተባሂሉ ኣብ ዝፍለጥ ከባቢ ዘሎ ጽርግያ ከም ዝዓጸው መንግስቶም ከዓ ሰራዊት ኣዋፊሩ ስጉም ተኸወስድ ዝጽውዕ ተቃውሞ እዮም ገይሮም ዝርከቡ ኣብ ዶብ ሱዳንን ኢትዮጵያን ዝርከብ ኣልፋሸቃ ተባሂሉ ዝፍለጥ ልሙዕ ናይ ሕርሻ ቦታ ሱዳን ብሓይሊ ኣብ ትሕቲ ቁጽራ ድሕሪ ምእተዋ ሰራዊት ኢትዮጵያ ከምኡ ድማ ብኡ ዝሕገዙ ምልሻታት ዘይዕጋበቶም ዘርኢ ምንቅስቓሳት ክገብሩ ዝጸንሑ ኮይኖም ትማሊ ድማ እቶም ናይ ኢትዮጵያ ምልሻታት ነቶም ናይ ሱዳን ሰለስተ ሸቃጦ ጨውዮም ከም ዘለዉ ተገሊጹ እዚ ጥራይ ከይኣከል ከዓ እቶም ናይ ኢትዮጵያ ምልሻ ነቶም ዝጨወይዎም ናይ ሱዳን ሸቃጦ ከፋንዎም እንድሕር ኮይኖም ብናይ ሱዳን ባጤራ 5 ሚልዮን ብዶላር ከዓ ክሳብ 16,000 ዝሽረፍ ገንዘብ እንድሕር ተዋሂቦም
ዋሂቦም ነቶም ሱዳናውያን ከፋንዎም ምዃኖም ገሊጾም ዝርከቡ በዚ ኸኣ ህዝቢ ተከባቢ ሰራዊት ሱዳን ስጉምቲ ክወስድ ይሓትት ዘሎ ኮይኑ ኢትዮጵያን ሱዳንን ከኣብዚ እዋን ኣብ ሓያል ናይ ተፋጠጥ ኩነታት ከም ዘለዋ እዩ ዝግለጽ ኮሶቮ ምስ እስራኤል ዝጸንሓ ዝተበት ከረክብ ኣቋሪጻ ምስ እስራኤል ብዕለት ዲፕሎማስያዊ ዝምድና ክትምስርት ፈሪማ ከም ዘላ ተገሊጹ እዚ ብሰንኪ ዘሎ ለበዳዊ ሕማም ብቐጥታ ክግበር ዘይተኽኣለ ኣኼባ ብመንገዲ ናይ ቪድዮ ርክብ ዝተገብረ ኮይኑ ኣብኡ ኸኣ ናይ ክልቲአን ሃገራት ሚኒስተራት ጉዳያት ወጻኢ ተራኺቦም ነቲ ናይ ሰላም ዲፕሎማስያዊ ርክብ ውዕልን ክፍርሙ ከለዉ ኮሶቮ ኸኣ ንከተማ ኢየሩሳሌም ብዕሊ ከም ርእሰ ከተማ እስራኤል ኣፍልጦ ብምሃብ ኤምባሲ ሃገራ ኣብ ከተማ ኢየሩሳሌም ክትገብሮ ወሲና እያ ዘላ በዚ ኸኣ ኮሶቮ ድሕሪ በዓል ኢማራት ባሕሬን ሞሮኮን ኣብዛ ሓፂር ግዜ ራብዒት ምስ እስራኤል ዲፕሎማስያዊ ርክብ ዝፈጸመት ብብዝሒ ተኸተልቲ እምነት ምስልምና ዝርከብዎ ሃገር ክትከውን ከላ ድሕሪ ኣሜሪካን ጓቲማላን ከኣ ሳልሰይቲ ኤምባሲኣ ኣብ ከተማ ኢየሩሳሌም ዝገበረት ከምኡ ድማ ነታ ከተማ ከም ርእሰ ከተማ እስራኤል ኣፍልጦ ዝሃበት ሃገር ኮይና እያ ትርከብ ኣብ ሩስያ ንማእሰርቲ መራሒ ተቃውሞ ኣሌክሲ ናቫልኒ ተቃዊሞም ናብ ኣደባባያት ዝወፁ በሽሓት ዝቑፀሩ ሰልፈኛታት ኣብ ትሕቲ ቀይዲ ኣትዮም መምሕዳር ፑቲን እዞም ሰልፈኛታት ዘይሕጋውያን እዮም ብዝብል ምስምስ ናብ ኣደባባያት ከይወፁ ከጠንቅቕ ዝጸንሐ ኮይኑ ክሳብ ሕጂ ኸኣ ኣስታት 5,000 ተቃውሞ ዝገብሩ ዝነበሩ ሩስያውያን ኣብ ትሕቲ ቀይዲ ከኣትዉ እንከለዉ ፖሊስ ከኣ ቅድሚቲ ናይ ተቃውሞ ሰልፍታት ምጅማሩ ንመደበራት ባቡርን ካልእ ቀንዲ ናይ ምንቅስቓስ ማእከላትን ዓፅዩ ነይሩ ከም ዝፍለጥ ቀንዲ ተቐናቃንን ነቓፍን ፕሬዚደንት ፑቲን ዝኾነ ኣሌክሲ ናቫልኒ በኣባላት ፀጥታ ፑቲን ከም ዝተሰመመ ዝገልጽ ኮይኑ ኣብ ጀርመን በርሊን ዝገብሮ ዝነበረ ሕክምና ወዲኡ ናብ ሩስያ ምስ ተመልሰ ሽዑ ንሽዑ ኣብ ትሕቲ ቀይዲ ኣትዩ እዚ ይኹን እምበር እቲ ምስማም ቤት ጽሕፈት ፑቲን ኣይወዓልናየን እዩ ዝብል እቲ ተቃዋሚ ዋላ እውን ብሰንኪ ተዘጋጠሙ ምስማም ህይወቱ ንስክላ እንተደሓነት እውን ንሱ ግን ናብ ሃገሩ ተማሊሱ ቃልሱ ካብ ምቕጻል ኣይበኾረን ድሕሪ ማእሰርቱ ድማ ብዙሓት መንግስታት ኢሮጳ ንምምሕዳር ፑቲን ኣትሪሮም ነቒፎም እዮም ሃገር ሩስያ ብዙሕ ግዜ ንተቃዋምቲ ብምስማም ተቐትልያ ዝብል ክስታት ዘቐርበላ ኮይኑ ኣብ ሩስያ ተቃውሞ ክትገብር ምፍታን ከኣ ኣዝዩ ዋጋ ዝኽፍል ከም ዝኾነ እዩ ዝግለጽ ሰልፈኛታት ዋላ እኳ ብፖሊስ ካብ ምቕጥቃጥን ምእሳርን እንተደሓኑ ድሕሪ እቲ ዝገብርዎ ተቃውሞ ካብ ስርሖም ክስጎጉ ወይ እውን ገንዘብ ክቕፅዑ ይኽእሉ እዩ ዝበሃል እቶም ተቃውሞ ዝገበሩ በዓልቲ ቤት ናቫልኒ እትርከቦም ሰልፈኛታት ኣብቲ ትማሊ ሰንበት ዘካየድዎ ሰልፊ ናብቲ ናቫልኒ ተኣሲሩሉ ዘሎ ቤት ማእሰርቲ ገጾም ክጽጉዑ እዮም ፈቲኖም ነይሮም ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም